ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። እዚ መደብ እዚ ብሓልዮት ባይቶ ይኣክል ሕቡራት መንግስታት ኣሜሪካ ክፍሊ ጎስጓስን ውደባን ዝዳሎ ኮይኑ፣ ሰሙናዊ ኣብ ራድዮ ኤረና ዝመሓላለፍ መደብ እዩ። إذاعة إرينا، صوت مستقل لإريتريا. ኣብ ኤርትራ ሃገር እምበር መንግስቲ የለን። ንልቢ ዘይሰኹዐ ቆልዓ ብናይ ሓሶት መብጽዓን ምቑሽሽን ንገለ እዋን ክትጥብሮን ከተታልሎን ትኽእል ኢኻ። ንዘጸብቐሉን ዘኽፍኣሉን ዝፈልጥ ሰብ ግን ብቐጻሊ ክትዕሽዎ ኣይትኽእልን ኢኻ። ኣብ ኤርትራ ግን ጉጅለ ህግደፍ ን33 ዓመታት ክንዲ ሰብ ንዝኣኸሉ ለባማት፣ ቀለም ዝቖጸሩ ምሁራትን ሰብ ጸጋ ዕድመን ኤርትራውያን ዝተፈላለየ ሜላታት ብምቕራብ ከታልልን ክጥብርን ምኽኣሉ ኣዝዩ ዘገርምን ዘይንቡር እውን እዩ። እቲ ጉጅለ ዘዘውትሮ ናይ ምትላልን ሸፈጥን ብልሓታትን ምስ ግዜን ኩነታትን ዝቀያየር እኳ እንተኾነ፣ ብፍርሒ፣ ብሓይሊ ወይ ብምፍርራሕን ብረብሓ፣ ብጉድለት ንቕሓትን ክቱር እምነትን ኣብ ዝብሉ ሓሙሽተ መሰረታውያን ኣምራት ክጠቓለሉ ይኽእሉ። ኩልና ከም ዘይንስሕቶ፣ ጉጅለ ህግደፍ ካብ 1991 ክሳብ ሕጂ ንብሕቱ ኩሉ ስልጣን ጨቢጡ፣ ንህዝቢ ኤርትራ ብዘይ ቅዋምን ምርጫን ባይቶን ንህዝቢ ኤርትራ ይረግጾን ናብ ስደት ከም ዝበታተንን ብሕሰም ናብራ ከም ዝሳቐን ይገብሮ ኣሎ። እዚ ብጉጅለ ህግደፍ ኣብ ልዕሊ ሕብረተሰብ ኤርትራ ዝፍጽሞ ዘሎ ኩሉ ዓይነት በደላት ድማ፣ ወዮ ደኣ ህዝቢ ኤርትራ ዕውር እምነት፣ ሰነፍን ፈራሕን ኮይኑ እምበር፣ ኣብ ካልእ ሕብረተሰብ እንተዝኸውን፣ 33 ዓመት ይትረፍ፣ 33 መዓልታት እውን ተጻዋርነትን ዕድመን ኣይምረኸበን። ኣብ ብዙሓት ሃገራት ዋጋ ሕብስቲ፣ ነዳድን መሰረታዊ ሃለኽትን ኣቑሑትን ቀረጽ ዋጋን ብሳንቲም እንተወሲኹን፣ ሰብ መዚ ሃገር ዘለዎም ስልጣን ተጠቂሞም ንውልቃዊ ረብሓታቶም እንተሰሪሖምን ቦታን ዕድመን የብሎምን። ብዘይ ወዓል ሕደር ኣብ ቅድሚ ሕጊ ቀሪቦም ይፍረዱ ማለት እዩ። ኣብ ኤርትራ ግን ሓደ ብኢድ ዋኒኑ ስልጣን ዝመንጠለ ውልቀ ሰብ ኲናት ይእውጅ፣ ሰባት ብዘይ ፍርዲ ንዓመታት ይሕይር፣ ትካላት ይዓጹ፣ ቃሕ ዝበሉ ሕግታት የውጽእን ይስርዝን፣ ባጀት ይስልዕን። ብሓጺሩ ነታ ሃገርን ህዝብን ከም ውልቃዊ ንብረቱ ክሸጦን ክልውጦን ዝዓግቶ ቅዋምን ሕግን የለን። ኣብዚ እዋን እዚ ብዙሕ ካብ ህዝቢ ኤርትራ ከም ቆልዓን ፍርሒ ተዋሒጡን ልቦና ጎዲልዎን ብጉጅለ ህግደፍ ዝተባህሎ ጥራይ እዩ ክፍጽም ዕድል ዘለዎ። እቲ መዓልታዊ ህይወቱ ብስሉጥ ክዓምምን ምስ ከባቢኡ ክዋሳእን ብተፈጥሮ ዝተዓደሎ ሓሙሽተ ህዋሳት በቲ ኣነ ጥራይ ዝብል ጉጅለ ህግደፍ እዩ ዝውነን። ሓሳቡ ብናጻ ክገልጽ፣ ሕጊ ብዘፍቀዶን መሰሉ ተጠቂሙ ዝደልዮ ክፍጽምን ኣብ ፖለቲካውን ማሕበራውን ቁጠባውን ስልጣን የብሉን። ህዝቢ ኤርትራ ዋላ እኳ ንስልጣን ጉጅለ ህግደፍ ካብ ስሩ ዘነቓንቕ ለውጢ ክገብር ዝግደድን ተቃውሞ እንተዘየካየደን፣ ብተናጸል፣ ብጉጅለን ብሚስጥርን ብግሁድን ጽልኡ ክገልጽ ጸኒሑ እዩ። እንተኾነ ካብ ጽሩይ እኽሊ ክርዳድ ስለ ዘይሰኣን፣ ነዚ ሰብን እዝግን ዝፈልጦ ጨካን ጉጅለ ህግደፍ፣ መንግስትና ኣይትተንክፉልና፣ ዕድመ ንፕረዚደንት ኢሳያስ ኢሎም ዝወድሱን ቃንዛ ህዝቢ ኤርትራ ዘብእሱን ዕሽራት ኣይተሳእኑን። ጉጅለ ህግደፍ ኣብ ልዕሊ ህዝቢ ኤርትራ ደረቱ ዝሓለፈ ንዕቀት ስለ ዘለዎ፣ ኣብ ክንዲ እቲ ብሓይሉ ጨቢጥዎ ዘሎ ስልጣን ንህዝቢ ኤርትራን ዘረክብን ብሕጊ ዝቕየድን፣ ነቲ ብዕድመን ብኣተሓሳስባን ቆንቂኑ ዘሎ ውልቀ መላኺ ኢሳያስ ንምትካእ ዘይወግዓዊ ምሽብሻብ ይገብር ከም ዘሎ ምንጭታት ካብ ኤርትራ ይሕብሩ ኣለዉ። እንተኾነ፣ ኣብ ፖለቲካዊ ኣተሓሳስባን ፖሊሲታትን መሰረታዊ ለውጢ ምትእትታው ብቕዋም ምምእዛዝን እምበር እቶን ብምቅያር ጸብሒ ክምቅር ኣይክእልን እዩ። እቶም ኣብ እምባትካላን ናቕፋን ኣስመራን ሓደስቲ መራሕቲ ሃገር ክኾኑ ብፖለቲካዊ ጉዳያት ህግደፍ ስልጠና ዝወሃቦም ዘሎ እሙናት ካድራት ህግደፍ ድማ ኣብ ልዕልና ሕግን ቅዋምን ዝቕየዱ ዘይኮኑ፣ ፖለቲካ ፍልስፍና ውልቀ መላኺ ኢሳያስ ጠቂዖም ህዝቢ ኤርትራ ዝረግጹ እዮም። ኣብዚ እዋን እዚ ህዝቢ ኤርትራ ዝደልዮ ዘሎ መሰረታዊ ጠለብን ፍታሕን መራሕቱን ኣመሓደርቱን ባዕሉ ክመርጽ ዕድል ክወሃቦ፣ ኣብ መሬቱ ብዘይ ሸለብ ገለብ ብኽብረት ክነብርን ሰብኣዊ መሰሉ ክሕለውን እዩ። ጉጅለ ህግደፍ ህዝቢ ኤርትራ ከም ዝፈትዎ ዝተኣማመን እንተኾይኑ ኸኣ፣ ኣነ ዝበልኩኻ ፈጽም ዝብል መራትን ጎታትን ኣተሓሳስባ ክጉሕፎ ይግባእ። ጸሓፊ ብርሃነ ሃይለሚካኤል። ይኣክል፣ ይኣክል፣ ሓያል ማዕበል ይኣክል፣ ሓፋሽ ህዝቢ ዝውክል፣ ንኤርትራ ዘማእክል። ይኣክል፣ ይኣክል፣ ሓያል ማዕበል።